ሰላም ኩላትኩም ተኻተልቲ ናይ ቻነል፣ ከመይ ኣለኹም? ከመይ ቀኒኹም? እንኳዕ ብሰላም መጻኹም ናብዛ ቻነለይ እናበልኩ ምሳኹም ዘለኹ ዮርዳኖስ ፍትው እየ። እምበኣር ናይ ሎማዓንቲ ሒዘልኩም መጽየ ዘለኹ መደብ ብዛዕባ ምምራሕ ፍቓድ መኪና ክንመሃር እንደሊ ደቂ ኣንስትዮ፣ ብፍላይ ድማ ኣብ ጀርመን ዘለና፣ ካብ ናተይ ተመክሮ ከካፍለክን እየ። ምናልባት እዛ ቪድዮ ንዓኽን ትሕግዘክን ስለ ትኽእል ሰናይ ምክትታል ክኾነልክን ብኽብሪ እናዓደምኩ፣ ደቂ ተባዕትዮ እውን ክትጠቕመኩም ስለ ትኽእል ክትከታተልዋ ትኽእሉ ኢኹም። እምበኣር ሰናይ ምክትታል ይግበረልኩም። እምበኣር ቁጽሪ ሓደ ተድልየና ማለት እዩ ገንዘብ እዩ። ብገንዘብ ኢና ክንመሃር። ገንዘብ ድማ ካብ 3 ክሳብ 4000 ትሑዝ ገንዘብ እንተሃለወና ዝበለጸ ማለት እዩ። ገንዘብ ድማ 3 ክሳብ 4000 ማለት እዩ። ኣብ ግምት ክነእትዎ ክንክእል ኣለና ማለት እዩ። ልዕሊኡ እንተኾነ እውን ኣይጽላእን እዩ፣ ጽቡቕ ማለት እዩ። 3 ክሳብ 4000 ግን ኣብ ግምት ክነእትዎ ክንክእል ኣለና፣ ኣብ ፋርሹለ ክንውድኦ ከም እንኽእል ማለት እዩ። ካልኣይቲ ከዓኒ መጀመርታ ተድልየና ማለት እዩ፣ ቅድሚ ፋርሹለ ከይድና ምምዝጋብና ተድልየና ኣብ ኦንላይን ኣቲና ኣብ ጎግል ማለት እዩ፣ ፋርሹለ ኤፕ ኢልና ናይ 2022 ኢልና ዳውንሎድ ብምግባር 12 ኦይሮ እያ ትግዛእ። ንዓኣ ዳውንሎድ ጌርና መጀመርታ ኣብ ገዛና ኣጽኒዕና ክንውድእ ክንክእል ኣለና። እንተዘይኮይኑ ፋርሹለ ከይድና እንተተመዝጊብና ከየጽናዕና እቲ ግዜ ክኣኽለና ይኽእል ማለት እዩ። ገንዘብ ተበሊዕና ከም ብሓዱሽ ክንምዝገብ ኢና ማለት እዩ። ሶ ብፍላይ ደቂ ኣንስትዮ ሓንቲ ክንፈልጣ ክንክእል ዘለና ማለት እዩ፣ ገንዘብና ከይከሰርና ዝኾነ ወጻኢ ከየውጸና መጀመርታ ኣፕሊኬሽን ገዚእና፣ እታ ኣፕሊኬሽን ኣውሪድና ማለት እዩ። ኣነ ዝተጠቀምኩላ ኣፕሊኬሽን እያ፣ ብጣዕሚ ዝፈትዋ ጽብቕቲ ኣፕሊኬሽን እያ። ሓንቲ ግዜ ኣብ ቴሌፎንካ ምስ ኣውረድካያ ዓመት ዓመት እያ ኣፕዴት ትኸውን ማለት እዩ። ኤንድ ባዕላ ክተንብበልካ ትኽእል እያ። ኣሎ መጠወቕ ጥውቕ ተብላ ማለት እዩ። ወላ እውን ግድን ኣይኮን ከምዚ ጌርካ ክተንብበልካ ትኽእል እያ እታ ኣፕሊኬሽን ማለት እዩ። ብጣዕሚ ጽብቕቲ እያ። ንዓኣ መጀመርታ ነውርዳ፣ ተማሂርና ምስ ወዳእና ኣጽኒዕናዮ ኢና ምስ በልና ማለት እዩ፣ ፋርሹለ ከይድና ክንምዝገብ ዝበለጸ ማለት እዩ። ንኣብነት ኣነ እንታይ ገይረ መስለክን፣ ፋርሹለ እቲ ኣፕሊኬሽን ዳውንሎድ ገይረ ምስ ኣውረድክዋ ማለት እዩ፣ ኣብቲ እዋን ንሱ 2018 እዩ ነይሩ። ቲክቶክ ኣይፈልጦን እዩ ነይረ ከም ሰብ ማለት እዩ። ሶ ቲክቶክ ኣይነበረንን፣ ኢንስታግራም ተጠቃሚት ኣይኮንኩን፣ ፌስቡክ ተጠቃሚት ኣይኮንኩን። ፌስቡክ ካብ ቀደም ማለት እዩ ኣይከፍትን እየ። እንተኸፊተ ኣብ ወርሒ፣ ኣብ ክልተ ሰሙን፣ ኣብ ሰለስተ ወርሒ፣ ኣርባዕተ ወርሒ እየ ዝኸፍት። ዝጥቀሞ እንተሃልዩ ማለት እዩ መሰንጀር ኦንድ ዩቲዩብ እዩ ማለት እዩ። ዩቲዩብ ኣብቲ እዋን ንሱ ንግዚኡ ደምሲሰያ ማለት እዩ። መሰንጀር ጥራሕ ይጥቀም ነይረ። ሶ ኣብ ቴሌፎነይ እንተኣትየ ናብ ዝጥውቑ ቦታ የብለይን ማለት እዩ። ግድን ነቲኣ ኣፕሊኬሽን እየ ክኸፍት ዝግደድ ማለት እዩ። ምኽንያቱ ዝኾነ ካልእ ኣፕሊኬሽናት ስለ ዘይነበረኒ፣ ኩለን ስለ ዝደምሰስክወን ማለት እዩ። ዋላ ሕጂ ንኣብነት ከምዚ ናይ በዓል ኣማዞን፣ ቪሽ፣ ኣሊ ኤክስፕረስ ብዙሕ ኣብኡ ኣቲና ምጥዋቕ ንፈቱ እንተኾይንና እውን ንኸምዚአን ዓይነት ኣፕሊኬሽን ንግዚኡ ክሳብ ቲዮሪ ኣጽኒዕና ንውድእ እንተደምሰስናየን ዝበለጸ ማለት እዩ፣ ዝበለጸ ውጽኢት ክንረክብ ንኽእል ማለት እዩ። ቀልጢፍና ኣጽኒዕና ድማ ክንውድእ ንኽእል። እንተዘይኮይኑ ግን ነቲኣ ኣፕሊኬሽን ክትከፍታ ኢልካ ምስ ኣተኻ ናብ ቲክቶክ፣ ናብ መሰንጀር፣ ናብ ፌስቡክ፣ ናብ ኢንስታግራም ብላዕሊ ዝመጸካ ሜሴጅ ናብኡ ምስ ኣተኻ ሓንቲ ግዜ ቦ ጌርካ ኢኻ ግዜኻ ተጥፍእ ማለት እዩ። ብዝከኣለና መጠን እዚ ኣፕሊኬሽን እዚኤን ንደምስሰን፣ ቲዮሪ ክንመሃር ቀልጢፍና ክንውድእ እንደሊ ሰባት ማለት እዩ። ንዓይ ብጣዕሚ ሓጊዝኒ፣ ኣብ ውሽጢ ክልተ ወርሒ ኣጽኒዐ ወዲኤ ማለት እዩ። ድሕሪኡ ከታ ፋርሹለ ከይደ ተመዝጊበ ማለት እዩ። ሽዑ እቲ ዘሎ ሕግታት ኣማሊእዮ ፈተና ክትኣትው ኢሎምኒ ማለት እዩ። ብጣዕሚ ግዜ ዝበሃል ኣይወሰደለይን ማለት እዩ። ሳልሰይቲ ከዓኒ ክነጽንዕ እንከለና ማለት እዩ። እዚ በዝሒ ኣብ ቴሌፎን ኢና ነጽንዕ ማለት እዩ። መጽሓፍ እውን ኣሎ፣ ግን ልሙድ ዝኾነ ሰብ ኣብ ቴሌፎን እዩ ዘጽንዕ ማለት እዩ። ዓይንና ዝሕመና ሰባት እንተሃሊና ማለት እዩ፣ ካብ ናተይ ተመክሮ ወይ ካብ ናተይ ዝሓለፍክዎ ሓንቲ ከማኽረክን ዝኽእል ማለት እዩ፣ ዞነንብሪለ እንተገበርና ዝበለጸ ማለት እዩ። ኣነ ቅድሚ ሕጂ ከጽንዕ ከለኹ ኣብ ውሽጢ 2 ወርሒ ወዲአዮ ከም ዝበልኩኽን ማለት እዩ። ብጣዕሚ ብዙሕ ሰዓታት የጽንዕ ነይረ። ኣብ መዓልቲ እንተወሓደ 3 ክሳብ 5 ሰዓት የጽንዕ ነይረ። ቀትሪ ወደይ ይድቅስ ስለ ዝነበረ ቀትሪ 3 ሰዓት የጽንዕ ነይረ፣ ምሸት 2 ሰዓት የጽንዕ ነይረ ማለት እዩ። ብጣዕሚ ነኺሰ ሒዘያ። ሶ ብኸምኡ ቀልጢፈ ክውድእ ክኢለ፣ ግን ድሒሩ ዝተረድኣኒ ማለት እዩ፣ ብጣዕሚ ዓይነይ ከም ተሃሰኹ እየ ተረዲኡኒ ማለት እዩ። ናብ ሓኪም ከይደ ዝኾነ ናይ ምርኣይ ጸገም የብለይን፣ ግን እቲ ቴሌፎን ናቱ ኣሎ ብላውሊሽ ዓይንኻ ዝወግኣካ ማለት እዩ። ንሱ ግን ብጣዕሚ ዓይነይ ስለ ዝወግኣኒ ማለት እዩ፣ ዓይነይ ክሕመኒ ጀሚሩ ማለት እዩ። ሕጂ ኣብዚ ሎሚ ግዜ ማለት እዩ እንታይ ይገብር፣ ንነዊሕ ግዜ ቴሌፎን ክጥቀም ተኾይነ ዞነንብሪለ ይጥቀም ማለት እዩ። ወይ ከዓኒ ናይ ብሉ ሊሽ ብሪለ ኣሎ ማለት እዩ። ካብ ኣማዞን ዝገዛእክዎ ካብ ክልቲአን ሓንቲ ይጥቀም ማለት እዩ። እዚ ከዓኒ ዓይነይ ንኸይሕመኒ ይከላኸለለይ ማለት እዩ። እዚአን ሕጂ ዝነገርኩኽን ቲፕ ማለት እዩ። እዚአን ንዓይ ዝጠቐማኒ እየ ዝነግረክን ዘለኹ። ካብ ዝኾነ ቦታ ኣንቢበ ወይ ካብ ሰብ ሰማዕክዎ ኣይኮነን ማለት እዩ። እስኽን ከዓ ተጠቀማለን ማለት እዩ። ነተን ዓይንኽን ዘሕመክን ማለት እዩ። ነተን ዓይንኽን ዘየሕመክን ከዓ ክተጽንዓ ከለኽን ፕሊስ ልቺ ኣጥፊእክን ከይተጽንዓ ማለት እዩ። ልቺ ኣጥፊእና ነጽንዕ እንተኾይና ማለት እዩ፣ ድሕሪ ግዜ ዓይንና ብጣዕሚ ክንህሰ ስለ ንኽእል ፕሊስ ፕሊስ እዚኣ ተጠንቀቓላ ኢኽን ማለት እዩ። ራብዓይቲ ነዚአን ዝበልኩኽን እንተጌርክን ማለት እዩ፣ ኣጽኒዕክን ኣብ ገዛኽን ተወዲእክን 3 ክሳብ 4000 እንተኣዳሊኽን ማለት እዩ፣ ፋርሹለ ኬድክን ክትምዝገባ ትኽእላ ኢኽን ማለት እዩ። መጀመርታ ክትምዝገባ ኣብ ዝኸድክናሉ እዋን ማለት እዩ፣ ምናልባት መመዝገቢ 300 ክሳብ 400 ክትከፍላ ትኽእላ ኢኽን ማለት እዩ። ንቲዮሪ 1 ዓመት ዝኸውን ዕድል ኣለክን፣ ንፕራክቲስ ከዓ 1 ዓመት ዝኸውን ዕድል ኣለክን ማለት እዩ። እዚ እንታይ ማለት እዩ? ካብታ ዝተመዝገብክናላ መዓልቲ ማለት እዩ፣ ኣብ ውሽጢ ዓመት ናይ ቲዮሪ ፈተና ጌርክን ክትሓልፋ ክትክእላ ኣለክን ማለት እዩ። እንተ ፈተና ዘይጌርክን እንተ ዘይሓሊፍክን ግን ገንዘብክን ተበሊዑ ወረቐትክን ሓሪሩ ከም ብሓዱሽ ኢኽን ሄልክን ምምዝጋብ ክትጅምራ ምኽፋል ከዓ ክትጅምራ ማለት እዩ። ሕጂ ነዚኣ ክትጥንቀቓላ ኣለክን ማለት እዩ። እምበኣር ምስ ተመዝገብክን ማለት እዩ፣ እቶም ፋርሹለ ባዕሎም ክነግሩኹን እዮም፣ ናይ ዓይኒ ቴስት ክትገብር ከም ዘለክን ኤንድ ኤርስተ ሂልፈ ክትገብራ ከም ዘለክን ማለት ክትመሃራ ከም ዘለክን ክሕብሩኽን እዮም ማለት እዩ። ኣበይ ኬድካ ክትመሃሮ ከም ትኽእል እውን ባዕሎም ክሕብሩኽን እዮም ማለት እዩ። ግን ኤርስተ ሂልፈ ክንመሃር ከለና ማለት እዩ፣ ፈርስት ኤድ ማለት እዩ፣ ክንመሃር ከለና ኣብ ገሊኡ ሰዓት ኢኻ ትመሃር፣ ኣብ ገሊኡ 2 ሰዓት ኢኻ ትመሃር። ሕጂ እኮ ነዊሕ ዓመት ኮይኑ ረሲዐዮ። ግን 2 ሰዓት እንተተማሂርካ ን2 ዓመትን ገለመለን የገልግል እቲ ወረቐትካ። 1 ሰዓት ተተማሂርካ ኸ ን1 ዓመት ስለ ዘገልግል ብዝከኣለና መጠን ማለት እዩ ናይ 2 ሰዓት ተተማሃርና ዝበለጸ። ምኽንያቱ እቲ ግዜ ቀልጢፉ እዩ ዝኸይድ። ብዝተፈላለየ ምኽንያት ማለት እዩ ከይተፈተና ንነዊሕ ክንጸንሕ ስለ ንኽእል ካብ ካልኣይ ግዜ ፈርስት ኤድ ምግባር ማለት እዩ፣ ናይ 2 ዓመት ተተምሃርና ዝበለጸ ማለት እዩ። ኣብ ዝኾነ ቦታ ኬድካ ኢኻ ትመሃሮ፣ 2 ሰዓት እዩ። ሽዑ ከዓኒ ናይ ዓይኒ ቴስት ይገብሩልካ ማለት እዩ። ኖርማል ኢዚ እዩ ማለት እዩ። እዚአን ኩለን ምስ ገበርካ ናብቲ ፋርሹለ ኬድካ ትጽበ ማለት እዩ። ትጽበ፣ እቶም ፋርሹለ ኩሉ ኣመዘጋጊቦም ናትካ ሽምካ ኩሉ ናትካ ኣመዝጊቦም ናብቲ ሱላሱንግሽቴለ ይሰድዎ ማለት እዩ። ካብቲ ሱላሱንግሽቴለ ከዓኒ ን6 ሰሙን ዝኸውን ትጽበ ክሳብ ወረቐትካ ዝሰድሎም ማለት እዩ። ሰብዚ ይፍቀዶ እዩ ክሳብ ዝብልዎም ማለት እዩ። ክትጽበ ኣለካ ማለት እዩ። ኣብዚአን ውሽጢ 6 ሰሙን ግና ክስታይ ክንገብር ንኽእል ኢና። ኣብቲ ፋርሹለ እናኸድና ክንመሃር ንኽእል ኢና። 14 መዓልቲ ግድን ኣብኡ ኸይድካ ብኣካል ክትመሃር ኣለካ ዝብል ሕጊ ስለ ዘሎ፣ እሶም ከዓ ኣብ ሰሙን ሓንቲ ግዜ ወይ ኣብ ሰሙን ክልተ ግዜ እዮም ዝምህሩ። ሶ ኣብኡ ከይድና 14 መዓልቲ ክንመሃር ክንክእል ኣለና። እዚ ኣብ ግምት ክነእትዎ ክንክእል ኣለና ማለት እዩ። ግን ከዓኒ ክስታይ እውን ኣሎ፣ ካልእ ኣማራፂ እውን ኣሎ። ነቶም ፋርሹላ ሓቲትና ማለት እዩ። ኣላ ኣብ ክንዲ 14 መዓልቲ ተመላሊስካ ኣብኡ ትመሃር ማለት እዩ፣ ሓንቲ መዓልቲ 8 ሰዓት ድዩ 6 ሰዓት ዝኸውን ማለት እዩ፣ ሰሚናር ድያ ገለ ትበሃል ኮርስ ኣላ፣ ብሓንቲ መዓልቲ ትውድኣ ማለት እዩ። እቲ ፋርሹላ ናትካ ገሊኦም ይሕብሩኻ ብትኽክል፣ ገሊኦም ከዓ ባዕልኻ ቸክ፣ ባዕልኻ ሰርች ግበር ይብሉኻ ማለት እዩ። ግን ግዜ ዘይብልና ደቂ ኣንስትዮ እንተኾይና ማለት እዩ፣ ብፍላይ ኣደ ቆልዑ ደቅና ዝሕዘልና ዘይብልና እንተኾይና ወይ ካብ መዋእለ ህፃናት ብትኽክል ደቅና ዘይኣተዉ እንተኾይኖም ማለት እዩ፣ ካብ መዓልታዊ 14 መዓልቲ ናብ ፋርሹለ ምምልላስ እሞ ካብ ሰሙን ሓንቲ መዓልቲ ወይ ኣብ ሰሙን ክልተ ግዜ እዩ። ሶ እቲ ግዜ ክውድኣና ስለ ዝኽእል ማለት እዩ፣ ከምዚኣ እውን ክንገብር ንኽእል ኢና። ጥቕልል ኣቢልና ኣብ ሓንቲ መዓልቲ ክንመሃረን ንኽእል ኢና ማለት እዩ። እምበኣር እዚአን ኩለን ምስ ገበርና ማለት እዩ፣ ኣነ ናተይ ምኽሪ ከም መኽረክን ማለት ከም ደቂ ኣንስትዮ ከም ሓበሻ ኣሕዋተይ ማለት እዩ፣ ብዝከኣለና መጠን ኣብዚ እዋን እዚ ኣውቶማቲክ እንተተመሃርና ዝበለፀ ዝበለፀ ማለት እዩ። ምኽንያቱ እተን መኻይን ቀስ ብቐስ ኣውቶማቲክ ይቕየራ ኣለዋ። ብዘይ ብኡ ኸዓ ንሰን ቀለልቲ እየን። ቀለልቲ እየን ክብል ከለኹ ማለት እዩ፣ ካብቲአን ሻልተን ብጣዕሚ እየን ቀለልቲ። ካብአንሲ ብዙሕ ፍልልይ ኣለወን ማለት እዩ። እቲአን ሻልተን ክብድ ዝበላ እየን፣ ኣውቶማቲሽ ግን ደሓን ዝኾና እየን። እሰን ንዓኽን የማኽረክን። እምበኣር ኣውቶማቲክ ተማሂርክን ምስ ወዳእክን እታ ናትክን ፉረሻይን ኣብ ኢድክን ምስ ሓዝክንኣ ማለት እዩ፣ ንፅባሓይቱ ናብቲ ናትክን ፋርሹለ ኬድክን ንሕና ሻልተን ክንመሃር ደሊና ኣለና ኢልክን ማለት እዩ። 10 ሰዓት ተማሂርክን ርብዒ ደቂቕ ከዓኒ ተፈቲንክን ማለት እዩ፣ እቲ ናትክን ፉረሻይን ክትቅይርኦ ትኽእላ ኢኽን። ንኽልተ መኪና ክትዝውራ ከም ዝፍቀደክን ማለት እዩ። ኣውቶማቲሽን ሻልተን ክትዝውራ ከም ዝግባኣክን ወረቐትክን ክትቅይርኦ ትኽእላ ኢኽን። ንኣብነት ኣነ 2019 እየ ጀሚረ ተማሂረ፣ 2019 ክሓልፍ ስለ ዘይከኣልኩ ብዝኾነ ኣጋጣሚ ሕርሲ ጥንሲ ብዝኾነ ተማጣጢጡ ማለት እዩ፣ 2021 እየ ሓሊፈ ማለት እዩ። መጀመርታ 2021 እየ ሓሊፈ ፉረሻይነይ ሒዝያ ማለት እዩ። ኣነ ክመሃር ከለኹ ኣብቲ እዋን ንሱ ማለት እዩ፣ ኣውቶማቲሽ እንተተማሂርካ ናይ ኣውቶማቲሽ ጥራይ ክትዝውር እዩ ዝፈቀደካ ነይሩ። ሻልተን እንተተማሂርካ ድማ ክልቲአን ክዝውር ይፍቀደካ ነይሩ ማለት እዩ። ድሕሪኡ ግና 2021 እባ ኣብቲ መጀመርታ ዓመት እንታይ ሕጊ ወፂኡ፣ ሓደ ሰብ ብኣውቶማቲሽ ይመሃር እሞኒ ናይታ ኣውቶማቲክ ፉረሻይን ምስ ሓዛ ድሕሪኡ 10 ሰዓት ሻልተን ተማሂሩ ርብዒ ደቂቕ ከዓኒ ዘዊሩ ማለት እዩ። እቲኣ ፉረሻይን ናቱ ትቕየረሉ ማለት እዩ። እዚ ሕጂ ኣቋራጭ ዝበለፀ መገዲ ኮይኑ ኣነ ረኺበዮ ማለት እዩ። ኣነ ሕጂ ብሻልተን እየ ተማሂረ ወዲኤ፣ ግን እቲ ዕድል ንሱ ኣብ መንጎ ስለ ዝመፀ ማለት እዩ፣ እሞ እንታይ ገዲሽ ብኣውቶማቲሽ ዘይትፍተኒ ኢሎምኒ ማለት እዩ። ብኣውቶማቲሽ ተፈቲነ ማለት እዩ። ሽዑ ድማኒ ናይ ኣውቶማቲክ ፉረሻይን ስለ ዝተወሃብኩ እቶም ፋርሹለ ድማኒ 10 ሰዓት ተማሂረ እያ ቅድሚ ሕጂ ብሻልተን፣ ፈተና ከዓኒ ርብዒ ደቂቕ ክንገብረልኪ ኢና ኢሎምኒ። ፈተና ርብዒ ደቂቕ ገይሮምለይ ማለት እዩ። ኣብቲ ፈተና ሕለፍ ኣይትሕለፍ ብዘየገድስ ርብዒ ደቂቕ ግበሩላ ስለ ዝበሃል እዮም ዝገብሩልካ ማለት እዩ። ሓሊፍካ ኣይሓሊፍካ ኣብኡ ኣይፅሕፍዎን እዮም። ርብዒ ደቂቕ ኣዘዊርና ኢና ፈተና ጥራሕ እዩ ዝብል ማለት እዩ። ፅሒፎም ከዓ 10 ሰዓት ተማሂረ እያ፣ ርብዒ ደቂቕ ከዓኒ ፈተና ገይረ ኢሎም ምስ ሃቡኒ ማለት እዩ፣ ናይ ክልቲኤን ቀይረየን ማለት እዩ። ሕጂ ክልቲኤን ክዝውር ይኽእል ማለት እዩ። ሶ እዚኣ ከዓኒ ሓገዝ ትኾነክን ማለት እዩ ካብ ናተይ ተመክሮ። ያ ፋርሹለ ኣብ ፕራክቲሽ እናተምሃርና ከለና ማለት እዩ፣ ኣብ ምዝዋር እንዳዘወርና ከለና ማለት እዩ፣ ምናልባት እንተሓሚምና ብዝተፈላለየ ኣጋጣሚ ንፅባሕ ክንዝውር እንተዘይደሊና ማለት እዩ፣ ብዝከኣልና መጠን ቅድሚ 24 ሰዓት ካንስል ክንገብሮ ክንክእል ኣለና። ወይ እንተሓሚምና ናብ ሓኪም ኬድና ወረቐት ከም ዝሓመምና ክነፅሕፍ ክንክእል ኣለና። እዚ ሕጂ ዝበዝሐ ፋርሹለ ኣይነግሩኻን እዮም። ግን እስኻ ተርሚን ነይሩካ ምስኦም ብዝተፈላለየ ምኽንያት እንተ ካንስል ጌርካዮ ወይ እንተ ሓሚምካ ናብ ሓኪም እንተ ዘይኬድካ ወረቐት ተዘየምጺኻሎም ንሶም ሕሳብካ ናብ ገዛኻ እዮም ዝሰዱልካ ማለት እዩ። ናይታ ሽዓ መዓልቲ ከም ዘወርካ ሬሽኑን ናብ ገዛኻ ይሰዱልካ ማለት እዩ። እዚኣ ክንጥንቀቐላ ክንክእል ኣለና። ኣቐዲምና ካንስል ክንገብሮ ክንፍትን ኣለና፣ ወይ ከዓ ናብ ሓኪም ከይድና ወረቐት ሒዝናሎም ክንመጽእ ክንክእል ኣለና ማለት እዩ። ገንዘብና መታን ከይንኸስር ማለት እዩ። ንደቂ ኣንስትዮ ከዓኒ ወላ ንደቂ ተባዕትዮ ማለት እዩ። እዚኣ ሓንቲ ኣነ ካብ ናተይ ተመክሮ ማለት እዩ። ብዝከኣለና መጠን ጓል ኣንስተይቲ ንፈቱ እንተኮይንና ምስ ጓል ኣንስተይቲ ምዝዋር ማለት እዩ። ብፍላይ ደቂ ኣንስትዮ ማለት እዩ። ኣነ ብባህረይ ደቂ ኣንስትዮ ክፈቱ መዓት እየ፣ ኣይደኖ ብጣዕሚ ጓል ኣንስተይቲ ዝፈቱ ማለት እዩ። ሶ ቅድሚ ሕጂ ምስ ወዲ ይዝውር ነይረ ማለት እዩ። ብዝተፈላለየ ምኽንያት ፋርሹለ ስለ ዝቐየርኩ ማለት እዩ ጓል ትሕሸኒ ኢሎም ጓል ገይሮምለይ ማለት እዩ። ሶ እቲ ፍልልይ ከዓ እንታይ ረኺበ ይመስለክን? ደቂ ተባዕትዮ ማለት እዩ ብባህሪ ዓው ኢልካ ናይ ምዝራብ ክእለት ኣለዎም ማለት እዩ። ጎሮሮ ኣለዎም ማለት እዩ። ኩሎም ኣይኮኑን ግን ኣለዉ። ዝበዝሑ ፋርሹለ ሕጂ ኣግረሲቭ እዮም። በቃ ዓቕሊ ዝበሃል የብሎም። ብጣዕሚ እዮም ዝሽርሽሩኻ፣ ብጣዕሚ እዮም ዓው ዓው ኢሎም ዝዛረቡ። ጓል ኣንስተይቲ እንተኮይና ግን እቲ ናይ ምዝራብ ዓቕማ ናታ ትሕት ዝበለ ስለ ዝኾነ ማለት እዩ ከምዚ ዓው ዓው ኢላ ክትድህለካ ወይ ገለ ወላ እንተደልያ እውን ዓቕሚ የለን ኮይኑ ንዓይ ከም ዝስምዓኒ ማለት እዩ። ጓል ኣንስተይቲ ትሓይሽ ማለት እዩ። እንድዒ ከዓ ጓል ኣንስተይቲ ስለ ዝፈቱ ከይከውን ማለት እዩ። ግን ኣብ ፋርሹለ ከይድና ቅድሚ ምምዝጋብና ማለት እዩ እንታይ ክንገብር ክንክእል ኣለና? ንኣብነት ኣብ ፍራንክፈርት ትቕመጢ እንተኾንኪ ማለት እዩ ፋርሹለ ኢን ፍራንክፈርት ኢልኪ ቸክ ትገብሪ እሞ ኣብ ጎግል ምስ መፀኪ ኣብኡ ኮመንት ናይ ሰብ ኣንብቢ። ኣይናይ ፋርሹለ ፅቡቕ፣ ኣይናይ ሰራሕተኛ ፅቡቕ፣ ኣይናይ ሰብ ጥዑይ፣ ኣይናይ ዘይጥዑይ። ምኽንያቱ ገሊኦም ስደተኛ ዘይፈትዉ ይፀንሑ ወይ ርጉማት ስነ ኣእምራዊ ፍጥረቶም ይፀንሕ ማለት እዩ። ወይ ከዓኒ ሕማቓት ሰባት ይፀንሑ ማለት እዩ። ገለ ከዓኒ ብጣዕሚ ንፉዓት፣ ብጣዕሚ ፅቡቓት ሰባት ክሕግዙ ዝደልዩ፣ ፅቡቕ ገይሮም ዝምህሩኻ ኣለዉ ማለት እዩ። ሕጂ ብዝከኣልና መጠን ኣብ ጎግል መጀመርታ ፋርሹለ ኢን ፍራንክፈርት ኢልና ፅሒፍና ማለት እዩ። ምስ መፀና ኩሉ ኮመንት ናይ ሰብ ነንብብ። ኣብቲ ዝፀበቐ፣ ኣብቲ ዝጠዓየ ዝበልናዮ ፋርሹለ ንኺድ። ንኣብነት ኣብቲ ሓደ ንሰዓት 50 ዩሮ ይኸውን እሞ ኣብቲ ሓደ 60 ዩሮ ይኸውን ማለት እዩ። ን10 ዩሮ ክትብል ማለት እዩ ብዙሕ ገንዘብ እዩ 10 ዩሮ። ግን ኣብቲ ሓደ ፋርሹለ ሕማቓት ሰባት ተኮይኖም፣ ርጉማት ተኮይኖም፣ ዳውን ጥራሕ ዝገብሩ ሰባት ተኮይኖም ሲ ንዓኻ ሲ ዓቢ ክሳራ እዩ ማለት እዩ። ማለት ገንዘብካ ጫሕ ኣቢልካ እንዳኸፈልካ ማለት እዩ ንዓኻ ዝምችኣካ ፋርሹለ ምምራፅ። ኣብ ጎግል ኣቲኻ ዝበለፀ ኣቐዲምና ማለት እዩ። ኣብኡ ሕጂ ሰባት ይፅሕፉ እዮም፣ ሄር ሙላ ንፉዕ እዩ፣ ኣነ ምስኡ እየ ፈተና ገይረ፣ ምስኡ እየ ተማሂረ፣ ብጣዕሚ ንፉዕ እዩ ኢሎም ይፅሕፉ ማለት እዩ። ንኣብነት ገሊኦም ከዓ ሄር ክርስትያን ብጣዕሚ ርጉም ሰብ እዩ፣ ሕማቕ ሰብ እዩ፣ ምስዚ ከይትመሃሩ ገለ ኢሎም ይፅሕፉ እዮም ማለት እዩ። ሕጂ እዞም ናይ ሰብ ፊድባክ ርኢኹም፣ ብፍላይ ምስ ስደተኛ ማለት እዩ ንዓና ኣይናይ ይሓይሽ ኢልኩም ካብቲ ናይ ሰብ ፊድባክ ርኢኹም ማለት እዩ ከድኩም ኣነ ምስ ክስቶ ይሕሸኒ በልዎም ማለት እዩ። ነቲ ንኣብነት ሕጂ ምስ ሄር ሙለር ይሕሸኒ እንተልኩሞም ከድኩም ንሄር ሙለር ከዓኒ ኣለካ ድዩ ንዓይ ቦታ በልዎ። ምኽንያቱ ገለገለ እንታይ ይገብሩ መስለኩም? ስቕ ኢሎም ይቕበሉኻ እሞኒ እንታይ ይብሉኻ? ሽዑ ኣነ እኮ ቦታ የብለይን፣ ስቕ እየ ተቐቢለካ ይብሉኻ። ወይ ከዓኒ ገለገለ እንታይ ይገብሩ መስለኩም? ንኣብነት ብዕድመ ዓበይቲ ይኾኑ። ንዓይ ሕጂ መጀመርታ ዘጋጠመኒ ብዕድመ ዓቢ ስለ ዝነበረ ሰብኣይ ናብ ክርስትያን ዝበሃል ኣመሓላሊፉኒ ማለት እዩ። እቲ ክርስትያን ዝበሃል ከዓ ኩሉ ግዜ ይብለኒ ነይሩ፣ ኣነ እኮ ቦታ የብለይን፣ ስቕ ኢለ ተቐቢለኪ እምበር ቦታ የብለይን ንዓኺ ዝኸውን ይብለኒ ነይሩ። ምኽንያቱ ናይቲ ሰብኣይሲ ሓሙሽተ ሰባት ናባይ መፂኹም ኣነ ንዓኹም ቦታ የብለይን ይብለኒ ነይሩ ማለት እዩ። ግን ከምኡ እናበለኒ ምስኡ ይመሃር ነይረ። ብኻ ኣቐዲመ ቀይረ ኢለ ዝጠዓሰሉ እንተሃልዩ ማለት እዩ ቦታ ዘይነበሮ ከሎሲ ንዓይ ኣቀራቒሩ ይምህረኒ ነይሩ። እቲ ሽግር ዝመፀ ግን ኣብ ፈተና ሕጂ ነቶም ናተይ ኣነ ቀዳምነት ዝህቦም እስኹም ክትፅበዩ ኣለኩም ኢልና ማለት ንሓንቲ ፈተና 4 ወርሒ ንፅበ ነይርና ማለት እዩ። ሕጂ እቲ ግዜ ይሞተካ ማለት እዩ፣ ግዜ የለን። ኣብ ውሽጢ ዓመት ክትውድኦ ክትክእል ስለ ዘለካ፣ እቲ ግዜ ብጣዕሚ ሓፂር። ዓመት ክበሃል ከሎ ነዊሕ እዩ ዝመስል እምበር ብጣዕሚ ሓፂር ይውድኣካ እቲ ግዜ። ምክንያቱ ኣብ ሰሙን ሓንቲ ግዜ እዮም ዘዘውሩኻ። እንተ ነፊዕካ ወይ ከዓ ንሶም ቦታ እንተሃልዎም ከዓ ክልተ ግዜ ማለት እዩ። ክልተ ግዜ ክዘውሩኻ እንተኮይኖም እውን ቅድሚ ሰዓት ፋዱስ ክኸውን ኣለዎ እምበር ድሕሪ ሰዓት ፋዱስ ሰራሕተኛ ወይ ተምሃራይ ተኾንካ ቦትኦም ብጣዕሚ እዩ ፀቢብ። ሶ ደቂ ኣንስትዮ ደቅኽን መዋለ ህፃናት እንተሰዲድክንኦም ወይ ከዓ ግዜ እንተሃልዩክን ዝሕዘልክን ሰብ ተረኺብክን ቅድሚ ሰዓት ፋዱስ ተርሚን እንተሒዝክን ከዓኒ ሞር ኣብ ሰሙን ክልተ ግዜ ዲኽን ክትዝውራ ዕድል ኣለክን ማለት እዩ። እዚ ከዓ ንዓኽን ፅቡቅ ቦታ፣ ፅቡቅ ክሳይ ይኸፍተልክን ማለት እዩ። ናይ ምዝዋር እንታይ ሽሙ ትረኽባ ማለት እዩ። ኣብ ሰሙን ክልተ ግዜ ተዘዊርካ ፅቡቅ ክእለትካ ቀልጢፍካ ክተማዕብል ትኽእል ኢኻ። ኣብ ሰሙን ሓንቲ ግዜ ተኮይኑ እውን ያ ካብኡ ናብኡ ግን ኣብ ሰሙን ክልተ ግዜኻ ዝበለፀ ማለት እዩ። ግዜ ተሃሊክን ማለት እዩ። ብፍላይ ከምዚ ከማይ ኣብ ገዛ ኮፍ ኢልክን እንተሃሊኽን ደቅኽን ተዕብያ እንተሃሊኽን ማለት እዩ ክትጥቀማላ ትኽእላ ኢኽን ማለት እዩ። ነቲአን ትፈርሓ ከዓኒ ኣይትፍርሓ ክብለክን ይፈቱ ማለት እዩ። ቲዮሪ ከቢድ ኣይኮነን፣ ቀሊል ኣይኮነን፣ ከቢድ ግን ኣይኮነን ማለት እዩ። ገለገለ ንኣብነት ኣነ ካብ ዝገብሮ ዝነበርኩ ማለት እዩ መጀመርታ ከፅንዕ ከለኹ ብሙሉእ የፅንዖ ነይረ። ብሙሉእ ብሓንቲ ብሓንቲ ክርድኣኒ ኣለዎ ኢለ የፅንዖ ነይረ ማለት እዩ። ድሕሪኡ ግን በዓል ቤተይ እንታይ ኢለኒ፣ እንታይ ገዲሽኪ ማዕረ ክንድዚ ፓወር ተጥፍኢ ክሳይ ግበሪ፣ ገሊኡ ሸምድድ እዩ ኢልኒ። ሽዑ ምሽምዳድ ጀሚረ ማለት እዩ። ምሽምዳድ ክብለክን ከለኹ ንኣብነት ሕጂ ናይ ቴክኒክ ኣሎ፣ ናይ ሞተር ኣሎ፣ ገለመለ ማለት እዩ። እተን መኻይን ዘቪዞ ኣውቶማቲክ ይቕይራ ስለ ዘለዋ ኣውቶማቲክ ተኮይነን ሞተረን ገለመለ ኣይክፈትን እዩ ማለት እዩ። ዝኾነ ነገር ክትከፍቶ ኣይትኽእልን ኢኻ፣ ዕፁት እያ እታ መኪና ማለት እዩ። ሶ ንዓኻሲ ግድን ኣይኮነን ማለት እዩ። ብፍላይ ከም ጓል ኣንስተይቲ ነዚ ሸምዲድክዮ ጥራሕ ክትሓልፊ ትኽእሊ ኢኺ ማለት እዩ። ፋርሹለ ግድን ዶች ኣይኮነን ዘድልየካ። ናይ ምሽምዳድ ዓቕሚ ክህልወካ ክኽእል ኣለዎ። ኤንድ ናይ ምምሃር ድልየት ክህልወካ ክኽእል ኣለዎ። ብፍላይ ናይ ምሽምዳድ ማለት እዩ። ደጋጊምካ ኣብቲ ኣፕሊኬሽን ኣቲኻ ምፅናዕ ልምዲ ክተጥሪ ክትክእል ኣለካ እምበር ግድን ኣይኮነን ቋንቋ ዘድልየካ። ኣብቲ እዋን ንሱ ኣነ ፅቡቅ ገይረ ቋንቋ ይኽእል ኣይነበርኩን። B1 እያ ነይራትኒ ክሳብ ሎሚ ማለት እዩ። ግን በቃ ገሊኡ ሸምዲደዮ፣ ገሊኡ ፅቡቅ ገይረ ኣፅኒዐዮ ማለት እዩ። ግን ተመላሊስካ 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 ስለ ተፅንዖ ማለት እዩ፣ ወላ እቲ ሸምዲድካዮ ዝነበርካ ድሕሪ ግዜ እውን ብትኽክል ፅቡቅ ይርዳእካ እዩ ማለት እዩ። ሶ ኣይትፍርሓ። ዝኾነ ጓል 9 ወርሒ ዝተምሃረቶ ንስኽን ክትመሃርኦ ትኽእላ ኢኽን። ተበገሳ እምበረይ ከቢድ ኣይኮነን። እዚአን ብምንን ዓረብ ገለመለ ቋንቋ ስለ ዝኸኣላ ኣይኮናን መኪና ዝዝውራ ማለት እዩ። ስለ ተበገሳ በቃ ክነፅንዕ ኣለና፣ ክንበፅሑ ኣለና ስለ ዝበላ ደኣ እምበረይ ካባኽን ንላዕሊ ስለ ዝፈለጣ ወይ ካብ ናትክን ንላዕሊ ርእሲ ስለ ዘለወን ኣይኮናን። እግዚኣብሔር ኣምላኽ ንብምልና ደቂ 9 ወርሒ ገይሩ ንብምልና ሓደ ዓቕሚ ናይ ኣተሓሳስባ እዩ ዓዲሉና። ብኸመይ ትጥቀመሉ፣ ኣብ ምንታይ ተውዕሎ እዩ እቲ ክስታይ እምበረይ፣ ንዓይ ዝሃበኒ ንዓኽን ሂቡክን ኣሎ፣ ንዓኽን ዝሃበክን ከዓ ንዓይ ሂብኒ ኣሎ ኢልና ኣሚንና ማለት እዩ ንበገስ ማለት እዩ። እተን ክንምሃር ንደሊ ማለት እዩ። ግን ሓንቲ ከም መኽረክን ዝደሊ ማለት እዩ ኣብ መወዳእታ፣ መሓዛይ ተማሂራ ወይ ዓርከይ ተማሂራ ገለ ኢልና ዘይኮና ክንጅምሮ ክንክእል ዘለና ማለት እዩ። ካብ ውሽጥና ድሌት ሃልዩና ተበጊስና ማለት እዩ። ግድን ክንምሃር ኣለና። ደቅና ከይቆሩ ብመኪና ክነብፅሖም ኣለና። ወይ ናብ ትምህርቲ ኣነ ክኸይድ መሳለጢት ክትኮነኒ፣ ንደቀይ ንትምህርቲ ከብፅሖም፣ ንሰብኣይ ኣዝቤዛ፣ ንሱ ለይትን መዓልትን ብመኪና ካብ ምምፃእ ኣነ ክሕግዞ ኢልና ምሻለክን ማራ ተበጋስነት ክህልወና ኣለዎ ንክንምሃር እምበር መሓዛይ ስለተምሃረት ኣነ ክምሃር ኣለኒ ማለት ኣይኮነን። ፍርሒ እንተሃልዩና ኣመና ወይ ከዓ መኪና ክንዝውርሲ ከምዚ ባህታ ዘይፈጥረልና እንተኮይኑ ወይ ድሌት ዘይብላ እንተኮይኑ ግድን ኣይኮንካን ሰብ ስለ ዝገበሮ ክትገብሮ ማለት እዩ። ደቂ ተባዕትዮ ከዓኒ በዚ ኣጋጣሚ ንኣንስትኹም ኣበራትዕወን ክሕግዛኹም፣ ንደቅኹም ኣማሚቐን ብመኪና ገይረን ናብ ትምህርቶም ድዮም፣ ናብ መዋለ ህፃናት ድዮም፣ ናብ ዝተፈላለየ ቦታ ክወስድኦ ማለት እዩ። ንዓኹም ድማ ሓደ ዕረፍቲ እዩ ማለት እዩ። ክትሓሙ ከለኹም ንኣብነት በዓልቲ ቤትኩም ናብ ሕክምና ክተብፅሓኩም ትኽእል ማለት እዩ። ንዓኣ ዓቢ መሳለጢት ክትኮና ትኽእል። ድሕሪ ግዜ እውን ስራሕ እንተጀሚራ እውን ከምኡ ናብ ስራሕ ክትመላለስ ከላ ማለት እዩ፣ ንዓኣ መሳለጢት ትኾና ማለት እዩ። ፓወር ሃብወን ኢኹም። ኣጆኺ ትኽእልዮ ኢኺ፣ ከቢድ እዩ ኣይትበልወን። ትኽእልዮ ኢኺ፣ ጥራሕ ኣፅንዒ እምበር ኖርማል እዩ፣ ኣጆኺ በልወን ማለት እዩ። እምበኣር እዘን ኣሕዋተይ፣ እዚኣ ናይ ሎማዓንቲ መደበይ ነዚኣ ትመስል ነይራ። ጠቓሚት ኮይና ክትረኽብኣ ተስፋ ይገብር ማለት እዩ። ንስኽን ከዓ ካብ ተመክሮኽን ዝሓለፍክንኦ ካልእ ኣሕዋትና ክፈልጥዎ ዘለወን ኣነ ዝረሳዕክዎ እንተሃልዩ ድማ ኣብ ኮመንት ፀሓፋለይኽን ማለት እዩ። እምበኣር ብኻልእ መደብ ክሳብ ዝምለሰክን ማለት እዩ፣ ሰላም ወሰናይ ንዓኽን እንዳተመነኹ ማለት እዩ። ቻው።